ሻሎም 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 ቤተሰብ እግዚአብሔር አምላኽ ሰላም ጸጋ ምሕረት ናይ ክርስቶስ ምስ ኩልኩም እዩ አና ሓኹም ሰላሕ አዲኔ ካብ ሲአርጂ ኢንተርናሽናል ቸርች ስቶክሆልም ስዊድን እዚ ናይ መዓልቲ ቃል ፕሮግራምና እዩ ንዝበለጸ መዓልቲ ዝበለጸ ቃል እንካፈለሉ ጊዜ እዩ ንጎ ይድወርድ ሳብስክራይብ ግበሩ ኣብቲ ናትና ቻነል ኣትኹም ኣብታ ደወል ምልክት ጽቆጡ ንጎ ድማ ክመጽኩም እዩ ክብርና አምላኽ ይኹን ስለዚህ ሎም እነዚህ መዓልቲ ዝኸውን ሓጺር ቃል ክንካፈሊና ሎም እንካፈሎ ቃል ከምዘይ ንፈልጥ ከይፈለጥና ኣይንፈልጥን ኢና ዝብል እዩ ከምዘይ ንፈልጥ ከይፈለጥና ኣይንፈልጥን ኢና ኣብ ህይወት ተፈላለዩ ዓይነት ሰባት ኣለዉ ዘይፈልጡ ከምዘይ ፈልጡ ኸኣ ዘይፈልጡ ሰባት ኣለዉ ከምዚኦም ዓይነት ሰባት ኣሸገርቲኦም ንኸተፍልጦም ካልኣይ ደረጃ ድማ ካብኦም ዝበለጹ ኸኣ ኣይፈልጡን እዮም ከምዘይ ፈልጡ ኸኣ ይፈልጡ እዮም ከምዚኦም ዓይነት ሰባት ግን ከተፍልጦም ትኽእል ኢኻ ሳልሳይ ድማ ድፈልጡ ከም ድፈልጡ ደይፈልጡ ከምዚኦም ዓይነት ሰባት ከኣ ምብርባር የድልዮም ራብዓይ ድፈልጡ ነቲ ድፈልጥዎ ከም ድፈልጡ እዚኦም ድማ መራሕቲ እዮም ክብርና አምላኽ ይኹን ስለዚህ መንፈስ ቅዱስ ኣብ ህይወትና ኣብ ጽባሕ ብዙሕ ፍልጠት ክመልአና ብዙሕ ነገር ከርኤና ይደልዩ እቲ ሽግር ግን ኣቅድሚኡ ኩሉ ጊዜ ብንፈልጦ መገዲ ስለንቐርቦ ነሸግሮ ኢና ከምዘይ ንፈልጥ ኣቅድሚ መንፈስ ቅዱስ ልብና ንኽንፈልጥ እንተዳ ኣዳሊና ብዙሕ ነገር ከፍልጠና ይኽእል እዩ ኣብ ይፈልጥ የደው ዝበለ ሰብ ንኻልእ ፍልጠት ዝኸውን ቦታ ኣብ ልቡ ኣብ ውሽጡ ኣብ እምርኡ የብሉን ምኽንያቱ ይፈልጥ የልካ ስለ ዝወዳእኻዮ ንኽትፈልጥ ድሉ ኣይኮንካን መጽሐፍ ክዛረብ ከሎ እቲ ደፈልጥ ድመስሎ ነቲ ፈሊጥዎ ዘሎ ኣጸቢቑ ኣይፈለጦን ይድብል ኣሕዋት ካብቲ ፈሊጥናዮ ንብሎ ንላዕሊ ብዙሕ ደይፈለጥናዮ ማዓሙቕ ኣለዎ ካብቲ በፂሕናዮ ንብሎ ዘለና ደረጃ ንላዕሊ ካልእ ደረጃታት ኣሎ ንሕና ዘለናዮ ከም መጨረሻ ጌርና ደው እንተደኣይልና ፈረትን ኮነንትን ኮይና ደው ክንብል ኢና ከምዘይ ንፈልጥ ንፍለጥ እሞ መንፈስ ቅዱስ ከፍልጠና መጽሐፍ ክዛረብ ከሎ ኣብ ወንጌል ዮሐንስ ምዕራፍ 16 ጥቕሲ 10 ሓደ ከምዚ ይብል ብዛዕባ ፍርዲ ኸኣ ገዛእ እዚ ዓለም እዚኣ ስለ ዝተፈርዶ ዝነግረኩም ብዙሕ ካልእ ዘረባ ገና ኣሎኒ ግና ሕጂ ክትጸርዎ ኣይትኽእሉን ኢኹም እቲ መንፈስ ሓቂ ምስ መጸ ግና ንሱ ዝሰምዖ ዘበለ እዩ ዝዛረብ እምበር ካብ ርእሱ ኣይዛረብን እሞ ንሱ ነቲ ዝመጽእ ከፍልጠኩም ናብ ኩሉ ሓቂ እውን ክመርሐኩም እዩ ንሱ ካባይ ክወስድ ክነግረኩም እሞ ንዓይ ከኽብረኒ እዩ እቲ ናይ ኣቦ ዘበለ ኩሉ ናተይ እዩ ስለዚ ካባይ ክወስድ ወሲዱ ክነግረኩም የዝብልኩም ይገርሚ ካብቲ ሓደ መንፈስ ቅዱስ ኣብ ህይወትና እንታይ ይሰርሕ ተዳኢልኩምኒ ነቲ ዘይንፈልጦ የፍልጠና ነቲ ዘይተማሃርናዮ ይምህረና ነቲ ዘይተረዳእናዮ የረድአና ነገር ግን እዚ ስራሕ ኣብ ህይወትና ክሰርሖ እንተኾይኑ ስለቲ ዝመጽእ እሱ ዝፈልጦ ንሕና ዘይንፈልጦ ሎሚ ከፍልጠና እንተደኣ ኮይኑ ከም ዘይንፈልጥ ንኽንፈልጥ ኣቅድሚኡ ትሒትና ክንቀርብ የድልየና እቶም ኩሉ ጊዜ ንመንፈስ ቅዱስ ሂራያ መንፈስ ቅዱስ ዝብልዎ እኒኹ ኣቅድሚኻ ጎይታዬ ዝብልዎ ንሶም ብዙሕ ነገር እዮም ድፈልጡ እቶም ከም ፈላጣት ንርእሶም ኮይኖም ድቐርቡ ግን እሶም ውሕድ ነገር እዮም ዝፈልጡ ክብርና አምላኽ ስለዚ ኣሕዋት ብዙሕ ዘይፈለጥናዮ ነገር ኣሎ ብዙሕ ዘይኣተናዮ ነገር ኣሎ ብዙሕ ዘይበጻሕናዮ ነገር ኣሎ ዘለናዮ መጨረሻ ከይመስለና ዘለናዮ መጀመርታ ናይ ፍልጠት እዩ ነገር ግን መጨረሻ ናይ ዘለናዮ ፍልጠት ንኽንዓቱ ንደሊ እንተደኣ ኮይንና ከምቲ ሃዋርያት ዝበልዎ ሕጂ ብከፊል ብኽፋል ንፈልጥ እዮም ኢሎም ሃዋርያት እኳ ባዕሎም ሕጂ ብኽፋል ንፈልጥ ኢሎም ዓፂሞ ስለዚ ሓወይ ስለዚ ሓፍተይ ብዙሕ ደይትፈልጦ ኣለካ እሞ ንርእስኻ ከም ደይትፈልጥ ኣሚንካ ኣቅድሚ ጎይታ ካልእ ፍልጠት ንኽትውስኽ ተዳሎ እንተደኣ በዚ መንገዲ እዚ ኣቅድሚ እግዚኣብሔር ክንቀርብ ጀሚርና መንፈስ ቅዱስ ብዘገርም ልምምድ ብዘገርም ትምህርቲ ብዘገርም ፍልጠት ናብ ናይ ቃሉ መዓሙቕ ሒዙና ከኣትዩ እቲ ቃል ምግላጽ ይደልዩ እቲ ቃል መዓሙቕ እዩ ናብኡ ኸኣ ሒዙካ ዝኣቱ ኣብ ቃሉ ዘሐንብሰካ ኣብ ፍልጠቱ ዘሐንብሰካ መንፈስ ቅዱስ ባዕሉ እዩ ሃዋርያት እኳ ነንሕድሕዶም ክዛረቡ ከለዉ እቲ ሓደ ካብቲ ሓደ ፍልይ ዝበለ ፍልጠት ስለ ዝሕዝ ነበረ እቲ ሓውና ጳውሎስ ዝዛረቦ ንምርዱ ጭንቂ ክሳዕ ዝብሉ በፂሖም ነይሮም እዮም ለካ እዚ በፂሐዮ ትብሎ ዘለኻ ናይ ካልኦት ፍልጠትን ብፅሕናን እንተደኣ ሰሚዕካ ጭንቂ ከም ዝኾነካ ኣይፈለጥካን ዘለኻ ስለዚ ሎሚ እስከ ልብና ነትሕቶ ንሓድሽ ፍልጠት ንዳሎ ኣይንፈልጥን ኢና ንበል ንኽንፈልጥ ከዓ መንፈስ ቅዱስ ክመልአና መታን ኩሉ ጊዜ ኣቅድሚ መንፈስ ቅዱስ ክንፈልጥ ክንቀርብ ከለና
نسو أملاخيو نسو كل زفلتيو نحنا قدمي خنقرب كلنا منم فلطو ነገር يبلنا ስለዚህ كم زي نفلط ግን ካብኡ ንخنمሃር ካብኡ ንخنسمع በዚ ትጽቢት እዚ ኩሉ ጊዜና መንፈስ ቅዱስ ንምጻ እንተ ደኣ በዚ ልብ ዝቀሪብናዮ በትክክል ክመልአናይ በትክክል ክመህረናይ በትክክል ከርኤናይ በትክክል ስለ ጽባሕ ሎሚ ክቃኔና ክጅምር እዩ ስለዚህ ገለገለ ሰባት ቤተ ክርስቲያን ከይዶም ክመሃሩ ኮፍ ክብሉ ከሎ መማሃራን ኮይኖም ይቆፍ ዝብሉ ነቲ ዝምህር ዘሎ ዕድላ ሂቦን የማውሽቶም እዚ ዳ ከምዝ እንዲ እንዳበሉ እንዳተሰበኹ ከሎ እንዳሰበኹ ኮፍ ዝብሉ ሰባት አለው ካብኦም እግዚአብሔር ይሐልወና ክሳብ ኮፍ ዝበልካ ተማሃራይኻ ኮፍ ኢልካ ተማሃር ነቲ ዝምህረካ ዘሎ ክምህረካ ዕድል ሃቦ እግዚአብሔር አምላኽ አዕዚዙ ንኹልኩም ይባርኽኩም ንኽመሃሩ ልቦም ዝኸፍቱ ንኽፈልጡ ዝጸባበዩ ንሶም ኣብ ጽጽባሕ ብፍልጠት አምላኽ ይሙልዮም ኩልና ከም ዝንበል መንፈስ ቅዱስ نختمهرني أقدمي خالله أبتد صباح كباخا فلتت كملا أقدمي خالله نسخا ممهريخا نسخا مرحيخا نسخا معاديخا كل جزء اتبلني ألكا كل جزء كباخا حدش حسب يقبله كل جزء كباخا حدش فلتت يملأه ممهري نسخا زي تقارت من جيس لزقنكا تبارخ آمين እግዚአብሔር አምላኽ ንኹልኩም ይባርኽኩም ንጎይታና ኢየሱስ ኣብ ህይወትኩም ወሲንኩም ዘይተቀበልኩም ንኢየሱስ ዝኣመነ ጽድቅ አምላኽ ይቀበል ንኢየሱስ ዝኣመነ ናይ ዘለዓለም ህይወት ይቀበል ንኢየሱስ ዝኣመነ ካፍርደ ምልጥ እዩ ንኢየሱስ ዝኣመነ ህይወት ኣብኡላቶሞ ሎሚ ህይወት ክትረኽቡ ትደልዩ ተኾንኩም ብሓቂ ግብርኹም ኣይትእመንዎ ንኢየሱስ ግን ሕጂ እመንዎ ንኢየሱስ ክትቀበሉ ዝወሰንኩም እዛ ጸሎት ምሳይ ጸልዩ እግዚአብሔር አቦ ስለ ወድኻ ኢየሱስ ክርስቶስ የመስክነካ ኣለኹ يأمن الله ኢየሱስ ክርስቶስ ዕዳ ኃጢአተይ ኣብ መስቀል ከም ዝኸፈሎ ከም ዝፈጸሞ ስለይ ከም ዝሞተ ብሳልሰይቲ መዓልቲ ከም ዝተንሰአለይ يأمن الله ንኢየሱስ ብምእማነይ ካብዛ ሰዓት ወሉድ አምላኽ ሓድሽ ፍጥረት ኮይነ ኣለኹ መንፈስ ቅዱስ ብሽም ኢየሱስ በእምነት ይቀበለካ ኣለኹ አሜን እንኳን ሐጎሰኩም ዝያጸልኩም ኣብ ታሕቲ ናይ ክራይስት ሪቪሊንግ ጀነሬሽን ዝብል ፌስቡክ ኣለኩም ኣድጌርኩም ኣብ መሰንጀር ጎይታ ከም ዝተቀበልኩም ጽሓፉልና ምስክርነት ዘለኩም ሰባት ጎይታ በስ ትምህርትታት ዝበጽሑኩም ከ ምስክርነትኩም ጽሓፉልና ቶም ሓደሽቲ ጎይታ ዝተቀበልኩም ከ ትምህርት መታን ክንምህረኩም መታን ክንጽልየልኩም ኮንታክት ግበሩና ሻሎም